ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6። ኣብ መንጎ ኣሕዋት ምክሳስ ከም ዘይግባእ። ቁጽሪ 1። ሓደ ካባኻትኩም ምስ ብጻዩ ነገር እንተ ኣለዎ፣ ኣብ ቅድሚ እቶም ቅዱሳን ዘይኮነስ፣ ኣብ ቅድሚ እቶም ዓመጽቲ ዶ ክፈራረድ ይደፍር እዩ? ወይስ እቶም ቅዱሳን ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ዓለም ብኣኻትኩም ካብ እትፍረድ ደኣ፣ ነቲ ንኣሽቱ ነገር ፈረዲ ንምዃን ዶ ኣይትበቕዑን ኢኹም? ንመላእኽቲ ከም እንፈርዶም ዶ ኣይትፈልጡን ኢኹም? ከመይ ግዳ ነቲ ነገር እዛ ዓለም እዚኣ ዘይንፈርዶ? እምበኣርከ ንነገር እዛ ዓለም እዚኣ ዝፍረድ እንተ ኣለኩም፣ ነቶም ንዑቓት ኣብ ማሕበር ዶ ፈረዲ ትገብርዎም ኢኹም? ምእንቲ ከሕፍረኩም እየ እዚ ዝብል ዘለኹ። ሓው ምስ ሓው ይፋረድ ኣሎ። እዚ ኸኣ ኣብ ቅድሚ እቶም ዘይኣምኑ። ከምዚ ዶ ኣብ መንጎ እቶም ኣሕዋት ክፈርድ ዝኽእል ለባም ሓደ እኳ የብልኩምን? ብርግጽ ኣብ ንሓድሕድኩም ከም መፈራረዲ ምህላውኩም ብስሩ ጉድለትኩም እዩ። ከመይ ግዳ ዘይትዕመጹ? ከመይከ ዘይትግፍዑ? መሓልፎ ንስኻትኩም ትዕምጹን ትገፍዑን ኣለኹም። እዚ ኸኣ ነቶም ኣሕዋት ዓመጽቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣኦት፣ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ገሌኹም ከኣ ከማታቶም ኔርኩም። ግናኸ ብስም ጐይታና የሱስ ክርስቶስ ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ብሰብነትኩም ንእግዚኣብሄር ኣኽብሩ። ቁጽሪ 12። ኩሉ ተፈቒዱለይ ኣሎ፣ ግናኸ ኩሉ ኣይጠቅምን እዩ። ኩሉ ተፈቒዱለይ ኣሎ፣ ኣነ ግና ሓደ ነገር እኳ ክመልከኒ ኣይሓድጎን እየ። ብልዒ ንኸብዲ፣ ከብዲ ኸኣ ንብልዒ እዩ። ኣምላኽ ግና ነዝን ነትን ከጥፍኦም እዩ። ስጋ ንጐይታ፣ ጐይታ እውን ንስጋ እዩ እምበር፣ ስጋስ ንምንዝርና ኣይኮነን። ኣምላኽ ድማ ከምቲ ንጐይታና ዘተንስኦ፣ ንኣና እውን ብሓይሉ ከተንስኣና እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርስከ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያእ ኣይፋለይን። እቶም ክልተ ሓደ ስጋ ክኾኑ እዮም ብሁል እዩ እሞ፣ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጐይታ ዝለግብ ግና ምስኡ ሓደ መንፈስ እዩ። ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስጋኡ ብወጻኢ እዩ። ዝምንዝር ግና ኣብ ገዛእ ስግኡ እዩ ሓጢኣት ዝገብር። ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ፣ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ።